ሰላም፣ ከመይ ቀኒኹም ዝኸበርኩም ሰማዕትና? ኣብ ጃይ ኢንተርቴንመንት ኢኹም ዘለኹም። ኣዳላዊ ጃይ ኢንተርቴንመንት ሒዝናልኩም መጺና ኣለና። መጀመርታ ምስ ነብስኻ ባዕልኻ ዶ ተላሊና? ኦኬ፣ የቐንየለይ። ሽመይ ያዕቆብ ዳዊት እየ ዝበሃል፣ ከምቲ ያው ጠቒሰዮ ዘለኹ ኣብ ኣዲስ ኣበባ እየ ዝቕመጥ። ኦኬ፣ ጽቡቕ ሌላ። ሕራይ ያዕቆብ፣ ከም መእተዊ ናይዚ መደብ ኮነና፣ ዕላማ ናይዚ ዘቕርቦ ዘለኻ ዛንታን ትረኻን እንታይ እዩ? ዕላምኡ እንታይ እዩ? ናብ ምንታይ ዘንቀለ እዩ? ዕላማ ንጹር እዩ። ማለት ብዙሕ ነገራት ክገልጸልካ ይኽእል እየ። ሓፈሻዊ ግን እቲ ቀንዲ ንኣይ ዘበገሰኒ ዕላማ ግን ተመክሮ ንምልውዋጥ እዩ። ተመክሮ ንምልውዋጥ ማለት ሓቀኛ ታሪኽ ናይ ሰባት፣ ኩሉ ሰብ ማህደር እዩ። ኩሉ ሰብ ጸጋ ኣለዎ ኣብ ውሽጡ። እቲ ዝሓለፎ ህይወት ነቲ ትሕቲኡ ዘሎ ሰብ እንዳምሃሮ፣ እንዳሃነጾ ስለ ዝኸይድ ካብቲ ሓደ ሰብ ናብቲ ሓደ ሰብ ተመክሮ ንምልውዋጥ እዩ ቀዳማይ። ካልኣይ ከኣ እቲ ተሃን ናተይ ከኣ ናይ ስነ ጥበብ ተሃነይ ከውጽእ፣ ካልእ ባይታ ዘይረኸቡ ሰባት እውን ኣብዚ መደብ ንኸሳትፍ ኢለ ኣበጊሰዮ ዘለኹ። ኣይ ሆፕ ሓደ መዓልቲ ዕወት ክኸውን። ሕራይ ያዕቆብ፣ ደስ ዘብል ዕላማ እዩ። እስከ ብዙሕ ዛንታታት ኢኻ ከተቕርብ ጸኒሕካ፣ ንኹሉ ክንጠቕሶ ኣይንኽእልን ኢና። ኣብ ክልተ፣ ብፍላይ ከኣ ኣብ መዓስ ደኣሉ ክርህወኒ ጸቒጥና ግን ከነዕልል ኢና። ሕጂ እምበኣር ቅድሚ ናብ መዓስ ደኣሉ ክርህወኒ ምኻድና፣ ንዛንታ ሚኪኤለ ሓጺር ሌላ ክትገብረልና ወይ ሓጺር መብርሂ ክትበና። ዛንታ ሚኪኤለ ከምቲ ኣቐዲመ ዝገለጽክዎ ሓቀኛ ታሪኽ እዩ። ብዘይ ዝኾነ ወሰኽ፣ ሽም ኣይተቐየረ፣ ኩሉ ነገር ኣይተቐየረን። ዛንታ ሚኪኤለ ሙሉእ ብሙሉእ 100% ሓቂ እዩ። እንታይ እዩ ተሓዊስዎ ተልካኒ፣ እቲ ኣተሃናንጻ ዛንታ ወይ እቲ ኣመራርጻ ቃላት ካልእን ካልእን ክኸውን ይኽእል እምበር፣ እቲ ዛንታ ካብ መጀመርታ ክሳብ መወዳእታ ኣነ ንሚኪኤለ ብኣካል፣ ብኣካል እኳ ዘይኮነስ ብቴሌፎን ማለት እዩ፣ ብቴሌፎን ኣዕሊለ ነቲ ናቱ ታሪኽ ጽሒፈ ኣቕሪበዮ። ኣብቲ መጀመርታ ንኽኣምኖ ደሸገሮም ሰባት ነይሮም። ድሕሪ እውን ናይ ኣብርሃም ናይ ሄለን እውን ናብ ሰብ ቀሪቡ ነይሩ ማለት እዩ። ክልተ ነቲ ናይ ሲናይሲ ኣይኮነን ንኸይብሉ ንኽእመን ተባሂሉ ማለት እዩ። ናይ ሚኪኤለ ግን ብዘይ ዝኾነ ወሰኽ ብዙሕ ዘረባ ኣየድልያን እታ ዛንታ ከም ዘለዋ ተጻሒፋ ዝቐረበት ዛንታ እያ። ዋላ እውን ሽዑ ብዙሕ ርእይቶታት ትመጽእ ነይሩ። ኣብቲ ናይ ንያት ገለመለ ፈጠራዊ ዛንታ ነይሩ ተዝኸውን ደስ ምበለን ኣነ ንያት ኣብ ሓደ ታሽሙ ከጻሓ ወይ ንሚኪኤለ ሓደ ይበሃል። ግን ሓቀኛ ታሪኽ ኩሉ ግዜ ብዘይ ምጥምዛዝ ከም ደለዎ እዩ ክሰፍር ደለዎ። ስለ ዝኾነ ኢኻ ከም ዘለዎ ነቲ ታሽሙ ኣስፊረዮ ማለት እዩ። እስኪ ናብ ዛንታ መዓስ ደኣሉ ክርህወኒ ክምለስ። እቲ ዛንታ ፈጠራ ድዩ ወይስ ሓቀኛ ዛንታ እዩ? ኦኬ፣ ዛንታ መዓስ ድዩ ክርህወኒ፣ ኣብ መጀመርታ መእተዊ ተባሂሉ ናይታ ዛንታ ገሊጸዮ ነይረ፣ ካብ መእተዊ ማለት እዩ። እዚኣ ብጽቡቅ ገይረ ክምልሳ ማታን ንኹሉ ሰብ መታን ክትርድኦ። ዛንታ መዓስ ድዩ ክርህወኒ፣ እቲ ዛንታ ብምሉእ ሓቂ። 50% ናይቲ ዛንታ ግን ናይ ሓደ ሰብ ዛንታ እዩ። ተረዲኣትኩም ኣላ? ናይቲ ንሆምን ናይቲ ልዋም እቶም ጠባያት ናቶም ሓቀኛ ዛንታ እዩ። እቲ 50% ማለት እዩ። እቲ 50% እንድሕር ኢልና ካበይ መጺኡ እንድሕር ኢልና ከዓኒ ውህሉል ዛንታታት እዩ። ሕጂ ሓደ ዛንታ ክትሰርሕ ከለኻ ኩሉ ግዜ ንኣብነት እዛ ናይ ሲናይ ዝጀመርኩላ ብዙሓት ሰባት ደዊሎም ኣዕልሉኒ ነይሮም ከምዚ ናይ ሚኪኤለ። ንናይ ነብሲ ወከፍ ሰብ ዛንታ ከም ሳምፕል ጌርካ ከተቕርቦ ግን ምናልባት ክነውሓካ ይኽእል፣ ዓቕሚ ክውሕደካ ይኽእል፣ እንደገና እውን እቲ ዛንታ እውን ተወራራሲ ክኸውን ይኽእል እዩ። እቲ ዝበለጸ ነገር ግን ብዙሕ ዛንታታት ኣኪብካ ኣብ ሓደ ኣወሃሂድካ ከተቕርቦ ከለኻ እዩ እቲ ዝበለጸ። ሕጂ ዛንታ መዓስ ድዩ ክርህወኒ መጀመርታ ካበይ እያ ተበጊሳ እንድሕር ኢልካኒ ኣብ መዓስከር ሕንጻጽ ከለና እታ ዕላል ትመጽእ። በዓል ንሆምን በዓል ልዋምን፣ ንሆምን ልዋምን ኣበይ ኣለዉ ኢለ ተሓቲተ ኣለኹ። ኦኬ፣ ኣበይ ኣለዉ እንድዒ ምሽ ኣብዚ ኣለዉ ክብሎም ኣይክእልን እየ ኣነ። ንባዕሉ እቲ ደዕለለኒ ሰብ እውን ኣበይ ከም ዘሎ። ግን ሓደ ምሸት ኩልና ነይርካ ዮናታን ኣብ ከምዚ ከቢብና ኣብ ንዕልለሉ ዝነበርና ሓቀኛ ፍቕሪ ገለ ኢልና ንዕልል ነይርናስ ሓደ ሰብ እዩ ዘምጻና እታ ዕላል ማለት እዩ። ሓቀኛ ፍቕርስ ከምዝን ከምዝን ኣብ ሓደ ሰብ ደዕለለንስ ከምዘላ ከምዝስ ኣጋጢሙ ካብ ኤርትራ ብኸምዚ መጺኡ ድሓር ንኣዲስ ኣበባ ከይዱ ከምዚ ኮይኑ የሕዋታ ከምዚ ገይሮም ኣጨውዮማ ብኻልእ ሰብ ኣፍቃሪኣ ካብዚ ክረኽባ ኢሉ ብዙሕ ሽግር ረኺቡ በቃ እቲ ዛንታስ ከም ደለዎ እዩ ደዕልለና ማለት ከምዝን ከምዝን። ኦኬ፣ ነዚኣ ድሓር ኣብ ዲያሪ ምስ ጸሓፍኩዋ እታ ዛንታ ደስ ትብለካ ምሽ ናይ ብሓቂ ንፍቕሪ ዝገበሮ መስዋእቲ፣ ብዙሕ ነገር። ስለዚ ከመይ ገይረ ከቕርባ ኣለኒ ኢለ ሓሲበ ሾ ማለት እዩ። ናብ ሰብሲ ከመይ ገይረ ከቕርባ ኣለኒ? እቲ ዛንታ ተወሲዱ ኣሎ። ነቲ ዛንታ ከመይ ገይረ ኣራጒደ ብኸመይ ገይረ ከ ነቲ ሰብ ብዙሕ መልእኽትታት ከሕልፈሉ ይኽእል? ብድሕሪኡ ኣብ ዲያሪ ዝኣከብክዎ ብዙሕ ዛንታታት ነይሩ። ዛንታ ፌበን፣ ዛንታ ሳሙኤል። ሳሙኤል ሕጂ ርሑቕ ከይከድና ኣብዚ ምስ መጻኹ፣ ኣብዚ ኣዲስ ኣበባ ምስ መጻኹ ዝተዓለለኒ ሰብ እዩ። ካብ እስራኤል መጺኡ ዓርኩ የዕሊልና ከምዚ ኢሉ ኣብዚ ሕንጻጽ ከይዱ መይቱ ተባሂሉ። ናይታ ፌበን ትበሃል ደላ ሰብ ከዓኒ ቅድም ኣብ ኣስመራ ከለኹ ሓንቲ ሰብ ነይራስ ከምዚ ኢላ ካብ ኣሃዱኣ ምስ ሓላፊኣ ተባኢሳ ብኡ ጌራ ምስ ከደት ምስ ሓዋ ከምዚ ከምዚ ብዙሕ ዛንታታት ዕላላት ሕጂ ረኣዮ። ነዚ ዕላላት ኩሉ ኣኪበ ሕጂ ኣብ ሓደ ከወሃህዶ ኣለኒ። እቲ ዛንታ ክምቅር ተኮይኑ ከዓኒ ፈጠራ ክህልዎ ኣለዎ፣ ክሬቲቪቲ ክህልዎ ኣለዎ፣ ንሕድሕዱ ክወራረስ ክኽእል ኣለዎ። ብከምዚ እዩ ከዓ መፅዩ ማለት እዩ። ነቲ ናይ ፌበን ምስ ናይ ናሆም ኣወሃሂደ ገለመለ ገይረ ሓደ ዛንታ ሃኒፀ ማለት እዩ። ስለዚ ሙሉእ ብሙሉእ ሓቀኛ ዛንታ እዩ እንድሕር ኢልና እቲ ተሓዋዊሱ ዘሎ ናይ ካልእ ሰባት ምናልባት ከየብለልና፣ ግን እዚ ዛንታ እዚ ብሙሉእ ኣብ ኤርትራውያን ዘጋጥም ዛንታ እዩ፣ ሓቀኛ ዛንታ እዩ ብሙሉእ። እዚ ሓቂ ኣይኮነን ዝብል ሰብ ደየለ ጥራይ ክኸውን ኣለዎ። ምክንያቱ ነቲ ብሙሉእ ሽግራት በብግዜኡ ዝፅሕፎ ዝነበርኩ ኣብ ኤርትራውያን ዘጋጥም ዘሎ ፀገማት ካብ ዝተፈላለዩ ሰባት ዝተዓለለኒ ዕላላት እየ ብሓንሳብ ኣወሃሂደ ንመዓስ ድዩ ክርህወኒ ሰሪሐያ ማለት እዩ። ተረዲኣትኩም ኣላ? ስለዚ እዚ ዛንታ እዚ ሓቂ ድዩ እንድሕር ተባሂለስ ሓቂ እዩ፣ ብሙሉእ ሓቂ እዩ። እንታይ ጥራይ ኣብ ዝተፈላለዩ ሰባት ኣጋጢሙ መፂኡ ኣሎ። ናይ ልዋምን ናይ ናሆምን ናይ ኣሕዋታን ንልዋምን ገለን ግን እዚ ብሙሉእ ግን ከም ደለዎ እዩ ሰፊሩ ደሎ፣ ብዘይ ዝኾነ ወሰኽ ማለት እዩ። ንኣብነት ሮቤል ንፌበን ከም ድምርዓዋ ኣብቲ ዛንታ ተራእዩ ኣሎ። ሮቤል መፂኡ ንሓፍቱ ክረክብ ኢሉ ምስ መፀ ካልእ ጓል ካብ መዓስከር ተመርዒዩ ከይዱ። ፌበን ኣይኮነትን። ስለዚ ምስ ፌበን እታ ካልእ ጓል ግን ውፅዕቲ ስለ ዝነበረት እሱ ሒዝዋ ዝኸደ ጓል ዘኽታመያ ገለ ስለ ዝሰማዕኹ ፌበን ውፅዕቲ ስለ ዝኾነት ኣብኡ እየ እቲ ዛንታ እንታይ ገይረዮ ማለት እዩ፣ ኣወሃሂደዮ ብልክዕ ናይቶም ሰባት ከም ዝመፅእ ተኮይኑ ማለት እዩ። ከምኡ እውን ሰላም ሕጂ ንናሆም ፈትያቶ ነይራ። እዚ እውን ኣብቲ ናይ ናሆም ማለት እዩ፣ እታ ሰላም ሕማቕ ስምዒታት ተሰሚዕዋ ከም ዝነበረ፣ ብገለ እዋን ብኡ ተደኒቓ ከም ዝነበረ ስለ ዝነበረ ነዚ እውን ገለ ፈጠራ ክሕወሶ ነይርዎ። ስለዚ ከምዚ ከየንዋሓልኩም እቲ ዘረባ ብሓፈሻ እቲ ዛንታ ከምዚ ዓይነት መረዳእታ ሕጂ ናይ ሲናይ እውን ንባዕሉ ኣብ ሓደ ግዜ ካብ ብዙሓት ሰባት ይእክብ ኣለኹ። ናይ ሊብያ ድዩ ናይ ባሕሪ ብዙሕ ነገራት ይእክብ ኣለኹ። ከምዚ መዓስ ድዩ ክረህወኒ ናይ ሓደ ሰብ ዛንታ ወሲደ ሓዋዊሰ ሓደ መዓልቲ ከቕርቦ ምዃነይ ከዓ ቃል ኣቱ። ኦኬ ያዕቆብ፣ ጽቡቕ መብርሂ ክትበና ጸኒሕካ። ኣጋጣሚታት ኣብዛ ዛንታ እዚኣ ብብዝሒ ይረኣዩ ነይሮም። ከምዚ ዓይነት ኣጋጣሚታት ግን ኣይገነነን? ኣይገነነን። ጸድፊ ዝፈጠረ ኣምላኽ መደያይቦ እዩ ዝገብረሉ። ስለዚ ቅኑዕ ሰብ ክዕወት ከኣ በጋጣሚታት እዩ ዝዕወት። ስለዚ ናሆም ዘጋጥሞ ዝነበረ ምስ ቅንዕንኡ ዝኸይድ ኣጋጣሚታት ስለ ዝኾነ ዋላ ሓደ ዝተጋነነ ነገር የለን። ኣርእስቲ ናይዛ ዛንታ ግን ምስኣ ከይድ ዶ? ኣርእስታ ዛንታ መዓስ ድዩ ክርህወኒ ጥራይ ኣይኮነትን። ምስኣ ትኸይድ ከኣ እታ ኮሽን ማርክ ኣላ። ሕቶ እያ እዚኣ። መዓስ ደኣሉ ክርህወኒ? እንታይ ንምባል እዩ እስከ መዓስ እዩ ክርህወኒ? ይሓትት ነይሩ። ተጓዒዙ ኸኣ ሓንቲ መዓልቲ ተረሃብኡ ርእይዋ። መዓስ ድዩ ዝርህወኒ ክትብል ከለኻሲ ኣብዛ ዛንታ ብምሉኡ ዝነበረ መግለጺታት ወይ እታ ዛንታ ብጸገማት ዝተዓብለለት እያ ነይራ። ክሳብ መወዳእታ ናይቲ ዛንታ ከቢድ ጸገማት እናሓለፈት እያ መጽያ እሞ እዚ ጸገማት እዚ ግን ኣይበዝሐን? ጽቡቕ ነገራት ሓዊስካ ኸ ንምንታይ ዘይትውስኸና? ሕጂ ካብ ኣርእስቲ ተበጊስና እኮ ብዙሕ መረዳእታ ክንወስድ ንኽእል ኢና። ጸገም በዚሑ ገለ። እወ፣ እዚኣ ሕጂ ኮመንት ዋላ የንብባ ነይረ። ጸገም በዚሑ፣ ጸገም በዚሑ ገለ። ኣብ ጽቡቕ ዝነብር ሰብ እኮ ጸገም ደሎ ኣይመስሎን እዩ። ኣብ ጽቡቕ ህይወት ዝነብር ሰብ ጸገም ኣብ ዓለም ደሎ ኣይመስሎን እዩ። ግን ኣይኮነን ዶ ድርህወሉ ሰብ ብጸልማቱ እውን ድጠፍእ ሰብ ኣሎ። ሓንቲ መዓልቲ ከይረሃወትሉ ማለት እዩ። ካብ ክውለድ ጀሚሩ ብጸልማቱ ዝኸይድ ሰብ ኣሎ። ብምሉእ ህዝቢ ኤርትራ ከዓ ከምዚ ዓይነት ሽግር እዩ ዘሕልፍ ዘሎ። ካብ ጸገም ጀሚሩ ብጸገም፣ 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 ብጸገም ይኸይድ ኣሎ። ግን ናና ናይ ኤርትራውያን ጸገም ምናልባት እቲ ጸላም ኣብ ኣጋ ወጋሕታ መሊሱ እዩ ዝጸልምት። ምናልባት ክወግሓልና ግዲ ኮይኑ መመሊሱ ይጽልምተና ኣሎ። ክወግሓልና እዩ ግን መስለኒ። ምክንያቱ ሽግር፣ ሽግር፣ ሽግር ናይ ናሆም፣ ሽግር፣ ሽግር፣ ሽግር ናይ ናሆም ሓንቲ መዓልቲ ግን ራህዋ ፈጢሩ። ኣነ ኸኣ ነዚ ከረድእ ስለ ዝደለኹ እየ። ኩልና ኤርትራውያን ኣብ ስደት ዘለና ጸገም ኣብ ርእሲ ጸገም ድረበና ኣሎ። እዚ ኩሉ ዝድረበና ዘሎ ጸገም ግን ከጨንቐናን ክርብሸናን የብሉን። ምክንያቱ ሓንቲ መዓልቲ ተራህዋና ክንሪኣ ስለ ዝኾንና። ስለዚ መዓስ እዩ ክርህወኒ ኢልና ንሕተት፣ ሓንቲ መዓልቲ ክትርህወና ምዃና ከኣ ንረዳእ። ሓደ ሓደ ጠልጠል ኣቢልካ ዝገደፍካዮም ዛንታታት ኣለዉ። ንኣብነት ጉዳይ ናይ መሓሪ። መሓሪ ንልዋም ጨውይዋ መጺኡ ንኣዲስ ኣበባ ምስ መጸ ነቲ ዋርድያ ምስ ቀተሎ ናበይ ኣቢሉ ኣይፈለጥናን። ስለምንታይ ከምኡ ጌርካ ገዲፍካያ? ጽቡቕ እዩ። ዋላ ኣብታ ሽሙ እውን ሓቲቶማ ነይሮም እዛ ሕቶ። ሕጂ እንታይ መሲልካ ዮናታን፣ ኣብዚ ክትፈልጦ ደለካ፣ ኣብ ሓደ ነገር ወይ ኣብ ሓደ ፍጻሜ ኩሉ ሕማቕ ዝገበረ ሰብ ወይ ኩሉ ኣብቲ ፍጻሜ ዝነበረ ሰብ ክርከብ ኣለዎ ኢልና ክንሓስብ የብልና። ተረዲእካኒ? ሕማቕ ገይሮም ተሰዊሮም ክንደይ ዓመታት ዝጸንሑ ሰባት ከም ዘለዉ እውን ኣብ ታሽሙና ክንሕዝ፣ ኣብ ሓንጎልና ክንሕዝ ክንክእል ኣለና ከም ሰባት ማለት እዩ። መሓሪ ተሰዊሩ ኣሎ ካብ ሰብ፣ ካብ ሰብ እዩ ተሰዊሩ። ተረዲእካኒ? ካብ ፈጣሪ ብዓብዩ ኣይተሰወረን ኣሎ። ካልኣይ ንመሓሪ ግን ምናልባት ዘስተውዓሉ ሰባት እንተ ደኣ ሃልዮም ወይ እውን ነቶም ዘየስተውዓሉ ክነግር፣ ንመሓሪ እቲ ዝኸፍአ መቕጻዕቲ እየ ሂበዮ። ልዕሊ ናይ ካሕሳይ መቕጻዕቲ ከማን ናይ መሓሪ መቕጻዕቲ ይኸፍእ። እንታይ ተቐጺዑ እንተ ደኣ ኢልካኒ፣ ሓደ ናይ ስነ ኣእምሮ መቕጻዕቲ እዩ ተዋሂቡ። ንሱ እንድሕር ርኢኹሞ ኣብቲ ገዛ ኣስተማሲሉ እዩ፣ ተረዲእካኒ? ኣነስ እንጀራይ ከይበልዕ ዝብል ዘረባታት። ስለዚ ንሓደ ሰብ ግድ እንተመይቱ እውን እኮ ዕርፍቲ እዩ፣ ሓቀይ ዕርፍቲ እዩ። ንሓደ ሰብ ዝኸፍአ መቕጻዕቲ ግን እንታይ እዩ ኢልኩም እንድሕር ሓቲትኩምኒ፣ እቲ ስነ ኣእምሮኣዊ ኣብ ዓራቱ እንዳተረበሸ፣ ሓንጎሉ ከይቀሰነ፣ ናይ ሕልና መቕጻዕቲ እቲ ዝኸፍአ መቕጻዕቲ። ተረዲእኩምኒ ኣለኹም? ስለዚ መሓሪ ኣይተቐጽዐን ኢልና ከይንሓስብ፣ ልዕሊ እዚ መቕጻዕቲ የለን። ብሕልንኡ ከም ዝቕጻዕ፣ በቲ ዝገበሮ ነገራት መዋእሉ እንዳተሰቓየ ከም ዝነብር ገይረዮ ኣለኹ። ብዓብዩ ኸኣ እቲ እሱ ዝገበሮ ሕማቕ ነገራት ከኣ ኣብ ቅድሚኡ እንታይ ክጸንሖ እዩ ኸኣ ናይ ኣምላኽ ስራሕ እዩ ማለት እዩ። ምስርሑ ኸ እንታይ ዓይነት ሽግር ኢኻ ሓሊፍካ? እወ፣ ንምስርሑ ብሓቂ ማለት፣ መጀመርታ እዛ ዛንታ ክጅምራ ከለኹ ማለት እዩ፣ ኣብ ሕንጻጽ መዓስከር ከለኹ እየ እታ ጽሕፍቲ ጀሚረያ። ድሓር ምስ መጻኹ ማራ ስለ ዝመሰጠትኒ፣ ዋላ ንዓይ ማለት ስለ ዝመሰጠትኒ እኮ ኣይበሃልን፣ ግን ስለ ዝፈተኹዋ ፊልም ክሰርሓ ኣለኒ ኢለ ሓሊነ ነይረ ኣብቲ መጀመርታ። እዚኣስ ፊልም ክትከውን ኣለዋ ገለ ኢለ። ግን ምስቲ ፋልማይና ዝነበረ ኣይኮነን ፊልም ክትሰርሕ፣ ካልእ እውን ሽግር እዩ፣ ስኢልካ ናይ ሕልሚ ነገር እዩ። ሶ ብዛንታ ከ ደ የቕርባ እየ ዝብል፣ ክሰርሓ ኢለ ኣብ ዝሓሰብኩሉ ግዜ ከዓኒ መጀመርታ ንሓወይ እየ ደስምዖ። እዚኣስ ክተቕርባ ኣለካ ኣብ ፌስቡክ ምስ በለኒ፣ ገለ ሓደ ሓደ ጽሑፋት ወይ እውን ሓደ ሓደ ብድምጺ ዝተመልአ ኣብ ፌስቡክ ክቐርብ ከኣ ስለ ዝረኣኹ፣ ብፊልሚ ግዜ ክወስድ እዩ። ስለዚስ ዋላ እስከ ንእሽተይ ትኹንሲ፣ ናብ ሰብ ዘየቕርባ ኢለ ምስ ሓሰብኩ፣ ብምንታይ ከ ክቐርባ ኣለኒ? ብጽሑፍ፣ ኣረ ብጽሑፍ ክቐርብ ተኾይኑ ግን እቲ ዛንታ ስፍሓት ስለ ዘለዎ፣ ንውሓት ስለ ዘለዎ፣ ኩሉ ሰብ ከ ንኸንብብ ግዜ ይረክብ ድዩ? ወይ እውን ገሊኡ ንባብ ዝስልችዎ ሰብ ኣሎ። ስለዚ ብድምፂ ክኸውን ኣለዎ ኢለ ሓሳብ ኣምፅኤ ማለት እዩ። ብድምፂ ምስ ጀመርኩዎ ኣብቲ መጀመርታ ብምንታይ ተመሊኡ ከመይ ይኸውን ዝብል ከቢድ ፀገም መፂኡ ነይሩ። ኣብ ስቱድዮ ገለ ኣቲና ክንመልኦ ኣይንኽእልን ኢና። ኣብ ስቱድዮ ንሓንቲ ድምፂ፣ ንሓንቲ ክፋል ድምፂ ጥራይ ክንመልእ 1500 ብር እዮም ኢሎምና ኣብቲ መጀመርታ ማለት እዩ። ስለዚ ብ1500 ብር እንዳበልኩ ንሓንቲ ተኣሽሙ ክገብር እሞ ከዓ ሓድሽ ስደተኛ ክንሰይ የዋፅእ ኣይነበረን። ስለዚ ኩሉና ዋላ እንተሰሚዕናዮ ኣብቲ ናይ መጀመርታ ዘሎ ድምፂ ንፁር ድምፂ ኣይኮነን ዘሎ። ስለምንታይ ከዓ ሳክት ኣብ ሓደ ገዛ ብሓንቲ ንእሽተይ ካሜራ ዓጢና ገለመለ ኢና ንመልኦ ነርና ማለት እዩ። ብድሕሪኡ እቲ ድምፂ ምስ ተመለ ነቲ ዘሎ ጌጋታት ክላሲካል ከዓ ባዕልና ኤዲት ንገብሮ ማለት እዩ። ባዕልና፣ ንስኻ ንባዕልኻ ዮናታን እቲ ኤዲቲንግ ካብ መጀመርታ ክሳብ መወዳእታ ባዕልኻ ኢኻ ጌርካዮ። ስለዚ እቲ ድምፂ እንታይ ይመስል እንተ ደኣ ኢልና መጀመርታ ብኖርማል እዩ ተመሊኡ። እቲ ዝተሓልፈ ሽግራት ግን ንዝኾነ ሰብ እውን ምንጋሩ ኣየድልን እዩ። ምክንያቱ ኣብዚ ኮንካስ እንታይ እንታይ ከም ዘጋጥመካ ፍሉጥ እዩ። በቲ ኮይኑ በቲ ግን ኣብቲ መጀመርታ ብዙሕ ዓሚል ኣይነበረን። ወይ እውን ናይ ፍሬንድ ናይ 100 ሰብ ጥራይ እዮም ነይሮም ፍሬንድ። እሶም ምስ ኣተዉ ክሳብ 200 ቪወርስ ምስ በጻሕኩ ብጣዕሚ እየ ተሓጒሰ። ብጣዕሚ እየ ተሓጒሰ። ምክንያቱ ሰብሲ ከምዚ ክከታተለንስ ትጽቢት ኣይነበረን ሓቂ ዘረባ። ስለምንታይ እቲ ደረጃ ናተይ ስለ ዝፈልጦ ጀማሪ ከዓ ስለ ዝኾንኩ ኣዊን እቲ ጽሑፍ ከዓኒ ማዕረ ክንድዚ ነቲ ሰብ ክጽውዕ ኢለ ኣይሓሰብክዎን። ግን 200 ቪወርስ ረኺበ መጀመርታ። ጸኒሖም ከዓ ውሑዳት ሰባት ኮመንት ክጽሕፉለይ ጀሚሮም። ኣጆኻ መጺኡ። ዳሕራይ ናብ ታሽዓይ ክፋል ገጸይ ምስ ከድኩ እቲ ዛንታ ቁቁሩብ እንዳተወጠረ ምስ ከደ ግን ብዙሓት ሰባት ኣድ ክሓቱኒ ጀሚሮም ማለት እዩ። ብዘይ እንታይ ሽሙ እየ ቀልጢፈ ዝቕበሎም ነይረ። ሸር እውን ጽቡቕ ረኺበ፣ ከምኡ እውን ገለ ዘተባብዑን ሰባት ከዓ ረኺበ። ስለዚ ገለ ግዱሳት ሽዑ እቲ ድምፂ ስለምንታይ ከምኡ ክኸውን ኣሎ ኢሎም ክሓስቡ ጀሚሮም። ብናቶም ሓገዛት ከዓ ድሒሩ ሽዑ ዓቢ ከምዚ ብዓባይ ካሜራ መምልኢ ድምፂ ረኺብና። ምስ ገለ ፈተውቶም ኣብዚ ዘለዉ ኣራኺቦም እቲ ድምፂ ተመሊኡ፣ ብፅቡቕ ሶፍትዌር ማለት ኣውዲሽን ዝበሃል ሶፍትዌር ኤዲት ተሰሪሑ ማለት እዩ፣ ናብ ሰብ ከም ዝበፅሕ ተገይሩ። ስለዚ ካብ 12 ክፋል ንደሓር ዘሎ እቲ ድምፂ ኣዝዩ ድምስገን ድምፂ እዩ። ዋላ ስቱድዮ ኣይእቶ ግን ገዛ ዓፂና፣ እቲ ድምፅስ ንፁር ኮይኑ ከም ዝወፅእ ተገይሩ። ከምኡ እውን እቲ ኤዲት መግበሪ ሶፍትዌር ንባዕሉ እውን ዝበለፀ ፕሮፌሽናል ሶፍትዌር ተረኺቡ ስራሕ ክንሰርሖ ጀሚርና ማለት እዩ። ድሓርካ ኣብቲ ዛንታ ክትውድእ ከለኻስ ሰብ ኣብ ስምዒት ኣትዩ ብጽሞና እናተኸታተለ ከሎ ሃንደበት ዝኸበርኩም ሰማዕትና ናይ ሎማዓንቲ ኣብዚ ዛዚምና ኣለና ኢልካ ትኸልፈና ነርካ። እስከ እንታይ ትረክብ ትኸውን? ወዲቑ፣ ሞይቱ፣ ሓዊ እንተበልካስ እንታይ ይጎድለካ? ኣሳቐይ ትቕንየና፣ ብሰንካ እኮ ደም ብዝሒ ክንሓምም ኢና። እዚኣ እኳ ነቶም ካልእ ሰብ ግደፈሎም። ንስኻ ብፍላይ ራይሞን ሓሓሊፍካ ክትርኢ ክንደይ ደይፈተንካ። በቲ ኮይኑ በቲ ግን እታ ሕቶኻ ክምልሳ፣ ጽቡቕ ኣለኻ። ምኽንያቱ ክትኮልፎ ከለኻ ነቲ ዛንታ ምናልባት ነቲ ሰብ ደስ ኣይብሎ ንኸውን ክከታተል ከሎ። እዚ ግን ተኸታታሊ ፊልም ስለ ዝኾነ፣ ይቕሬታ፣ ተኸታታሊ ዛንታ ስለ ዝኾነ ግድን እዩ ከምኡ ክኸውን ዘለዎ። ተረዲእካኒ? ሕጂ ግን ኩሉ ግዜ ክርደአና ዘለዎ ከዓ እቲ ቃላት ኣይኮነን ጠልጠል ክብል ዘለዎ። ኣነ ቃላት ኣይኮንኩን ጠልጠል ኣቢለ፣ እንታይ ዳ እቲ ዛንታ እየ ጠልጠል ኣቢለ ዝገድፎ ነይረ። እቲ ዛንታ ኣብ ምንታይ በፂሑ ኣሎ? ኣብዛ ክፋል እዚኣ ንኣብነት እንድሕር 20 ክፋል እንተኮይና፣ ኣብ 20 ክፋል ሰለስተ ሕቶታት ኣብ 19 ክፋል ድሓተትክወን መሊሰ፣ ናብ 21 ሰለስተ ሕቶታት ሓቲተ ይገድፍ። ስለምንታይ? እቲ ሰብ ከዓ ማዕረ እቲ ጸሓፊ ክጻወት ክቕኒ ኣለዎ፣ ማዕረ እቲ ጸሓፊ ክሓስብ ክቕኒ ኣለዎ። ተረዲእካኒ? ሕጂ ሆምወርክ እዩ እዚ። ከምዚ ኣብ ክላስ ከድካ ተማሂርካ፣ እንታይ ሒዝካ መጺኻ ፈተና ካብ 40 ዲግሪ ካልእ ትገብር። ልክዕ ከምኡ ከዓ እታ ዛንታ ምስ ሰማዕካያ እንታይ እንታይ ተረዲእካ ኣሎ፣ ኣብ ዝመጽእ ኸ እንታይ እንታይ ግምታት ኢኻ ክትህብ ክትቅኒ። ድሕሪኡ ልክዕ እቲ ሰብ ክሓስቦ ዝቐነየ ከዓ ንስኻ እቲ ዛንታ ከምዚ ይመስል ኢልካ ትነግሮ ማለት እዩ። ስለዚ ትጠልጠል ዝበልካዮ ወይ ኣብ ሕማቕ ትገድፈና ዝበልካዮ ብልክዕ ክኸውን ኣለዎ። ተረዲእካኒ? ወይ ዋላ ኣነ ዝሰምዖ ዛንታታት ከምኡ እዩ፣ ድሪዮ ፊልምታት ከምኡ እዩ። ስለምንታይ ግን ንጹር እዩ፣ ንኩሉ ሰብስ ንጹር እዩ። እንታይ እቲ ሰብ ከም ድጽበየካ ክትገብሮ ኣለካ፣ ከም ዝናፍቐካ ክትገብሮ ኣለካ። ፍጹም ፍጹም ዛንታ ወይ እውን ውዱእ ውዱእ ዛንታ እንዳገበርካ ተኸይድካ ግን ነቲ ሰብ ኣብታ ሓንቲ ክፋል ደሎ ፍጻሜታት ብምሉእ እንታይ ጌርካ ኣሎ ኣለኻ ማለት እዩ፣ መፈጸምታ ጌርካ ኣለኻ። ካልእ ፍጻሜ ከም ድመጽእ እውን ክርስዖ እዩ። ተረዲእካኒ? ስለዚ እንታይ ክኸውን ኣለዎ? ኣብዛ ዛንታ እዚኣ ወይ ኣብዛ ክፋል እዚኣ ገለ ነገር ትምልስ፣ ገለ ነገር ሓቲትካ ናብቲ ሓደ ክፋል ከዓ ክጽበየካ ዝኽእል ነገራት ገዲፍካ ኢኻ ክትውድእ ዘለካ። ራይሞንድ ትምልሳትልካ ትከውን ተስፋ ገ ኦኬ፣ ስፍሕ ብዝበለ እንታይ ይመስል ፈጠራውነት ከምኡ እውን እንታይ ይመስል ነይሩ ሽግራትካ ገሊጽካልና ኣለኻ። ኣብታ ናይ ኣተራርኻ ዛንታ ክንዛረብ፣ ንኹሉ ኣብቲ ዛንታ ዝነበረ ጥማት ድምፂ ትቕይረሉ ኣይነበርካን። ኣብ ሓደ ሓደ ግድን ከተመሳስሎ ዝነበረካ ተመሳስሎ ነርካ ኢኻ። ግን ኣሎ ኣብ ካልኦት ተረኽቲ ከም ዝሰምዖ ኣነ በዛ ነፍሰይ ማለት እዩ፣ ትረኻታት ድምፂ እናቀያየሩ፣ ናይ ጓል ድምፂ እናምሰሉ፣ ናይ ዓበይቲ ድምፂ እናመሳሰሉ ከዘንትዉ ይሰምዕ። ኣብ ናትካ ግን ድምፂ ዝቕየረሉ ዝነበረ እዋን ብዙሕ ኣይነበረን። ስለምንታይ ኢኻ ከምኡ ክትገብር ወሲንካ? ኣብ ትረኻ ድምፂ ምቕያር ነቶም ሃኒፅካዮም ዘለኻ ጠባያት ንምምሳል ኣይግድደካን ድዩ? እዎ፣ ይግድደካ ድዩ ኣይግድደካን እኮ I don't know። ግን ንምንታይ ሕጂ ጽቡቕቲ ሕቶ እያ። ምኽንያቱ ብዙሓት ሰባት እውን ከምኡ ይብሉኒ ነይሮም፣ ድምፅኻስ ስለምንታይ ዘይተቐየረ? ሕጂ ኣብዚ ዛንታ ልዕሊ 25 ጠባያት ኣለዉ። 25 ጠባያት ኣለዉ። ሕጂ ነዞም 25 ጠባያት ከም ድምፆም ክተምፅኦ ይከኣል ኢለ ኣይሓስብን እየ ኣነ፣ ከም ያዕቆብ ማለት እዩ። ከምፅኦ ዝኽእሉ ሰባት ይህልዉ ኮኑ ምናልባት ማለት እዩ። ግን ሓደ ነገር ክርዳእና ዘለዎ ንዓይ ከም ዝመስለኒ፣ ኣነ ብዙሕ ኣፍልጦ ስለ ዘይብለይ፣ ግን በቲ ንዓይ ዝመስለኒ ከረዳእኩም እንድሕር ኮይነ ግን ድምፅኻ ስለ ዝቐየርካ ኣይኮንካን ነቲ ጠባይ ኣምፂኻዮ ወይ መሲልካዮ ማለት፣ ተረዲእካኒ? እንታይ ደኣ እቲ ልክዕ ስምዒት ናይቲ ሰብ እንድሕር ኣቲኻዮ ማለት፣ እቲ ጠባይ ክዛረብ እንድሕር ኮይኑ ኣብቲ ናቱ ዘለዎ ስምዒት ኮንካ እታ ዘረባ እንድሕር ተዛሪብካያ ዋላ እታ ድምፂ ኣይትቀየር፣ ተረዲእካኒ? እንታይ ሽሙ ጌርካያ ኣለኻ ማለት እዩ። እቲ ናቱ ስምዒት ገሊፅካዮ ኣለኻ። ግድን ኣይኮንካን ኣብቲ ናቱ ድምፂ ክትኣቱ። ወዲ ብምዃነይ ጥራይ ኣነ ናይ ጓል ድምፂ ከምፅኦ ኣለኒ ዝብል ግዴታ የብለይን፣ ተረዲእካኒ? እንታይ ደኣ እታ ጓል ግን ኣብ ከመይ ስምዒት ኣላ ሓሲበ ኣብቲ ናታ ስምዒት ኣትየ እንተ ደኣ ተዛሪበ ግን እቲ ከመሓላልፎ ደልየ ዘለኹ መልእኽቲ ኣመሓላሊፈዮ ኣለኹ ማለት እዩ። ስለዚ ኣይከኣልን ዘይኮነ ወይ እውን ክገብር የብለይን ግድን ክገብር ኣለኒ እውን ስለ ዘይኮነ እንታይ ደኣ ከምዚ እቲ ናተይ ርድኢት ከምኡ ይመስል ማለት እዩ። እቲ ድምፀይ ቀይረ ገለመለ ከምፅእ ይኽእል ነይረ ኸውን፣ ግን ዝያዳ ንዓይ እንታይ ኮይኑ ይስማዓኒ ኣብቲ ስምዒት ናይቲ ሰብ ግን ይኣትየ። ብልክዕ ጓል እንተኮይና ኣብታ ናይታ ጓል ዘላ ስምዒት ይኣትየ፣ ወዲ እንተ ደኣ ኮይኑ ከዓኒ ኣብታ ልክዕ ናይቲ ወዲ ስምዒት ይኣትየ። ሕፅር ብዝበለ ክምልሰልካ ማለት እዩ። ኦኬ፣ ኣነ እኮ ሓንቲ ምስ ሰማዕቲ ዝሰማማዓላ ሕቶ ኣላ። ብዙሓት እውን ኣብ ኮመንት ዝፅሕፉልካ ዝነበሩ ሕቶ እያ። ግዜ ተሕፅር ነርካ፣ ስለምንታይ ኢኻ ከምኡ ክትገብር መሪፅካ? ግዜ ንሓንሳብ ካብ 9 ደቂቕ፣ 9 ከማን ብዙሕ የለን፣ ካብ 10 ደቂቕ ግን ክሳብ 14 ደቂቕ፣ ክሳብ እዚ መወዳእታ ብፍላይ ከማን ክሳብ 19 ደቂቕ ዝበፅሓኩሉ ግዜ ኣሎ። ሕጂ ክሳብ 12 ደቂቕ እያ እታ ዛንታ ማለት እዩ። ሕጂ 12 ደቂቕ እኮ ቀሊል ኣይኮነን ከም ዳሽሙር ከለና ማለት እዩ። ብገጽ ብናይ ፔጅ እንድሕር ርኢናዮ ከዓኒ ኣብ መዓልቲ ኣብ ሓንቲ ክፋል ማለት እዩ ሓሙሽተ ፔጅ እዩ ናብ ሰብ ድቐርብ ነይሩ። ሓሙሽተ ፔጅ ጽሕፈት ከማን ደቂቕ እዩ። ሕጂ እንተ ደኣ ክንድዚ ይቐርብ ኣሎ ኮይኑ ኣብ ሓደ ክፋል፣ ካልኣይቲ ፍጻሜ እንተ ደኣ ርኢናዮ እውን ብዙሕ ፍጻሜ እዩ ኣብ ሓደ ክፋል ዝመጽእ ነይሩ። እዚ ዛንታ እዚ ክንሪኦ ከለና እኮ ኣዝዩ ገፊሕ ዛንታ እዩ፣ ዓብዪ ዛንታ እዩ። እቲ ኣብኡ ቀሪቡ ዘሎ ፍጻሜታት እውን ገፊሕ እዩ፣ ተረዲካኒ? ግን ኣብ 27 ክፋላት እዩ ተቢሉ ዘሎ። ጠቕላላ ኩሉ ብሰዓት ክንሪኦ ከለና ከዓ ናብ 4 ሰዓት ገጹ ይኸይድ ኣሎ ማለት እዩ። ስለዚ ሓንቲ ፊልም እንተ ደኣ 2 ሰዓት ኮይና፣ ሓንቲ ፊቸር ፊልም 4 ሰዓት እንተ ደኣ ኮይኑ፣ ምስቲ ፍጻሜታት ናይ ፊልም ኣረኣኢና ገለ መለ ኣብቲ ግዜ ሕጂ ብዙሕ ጸገም ደሎ ኮይኑ ኣይስምዓንን። ዋላ ነቲ ዝመጽእ ነበረ ርእይቶታት እውን ይሰምዖ ነይረ፣ ግዜ ሓጺርና። ግን ከም ናተይ ርድኢት ማለት እዩ፣ ብጽሑፍ ነይሩ እንተዝኸውን ሓንቲ ፔጅ ምናልባት ክትከውን ትኽእል፣ ምክንያቱ ደቂቕ ስለ ዝኾነ እቲ ኣብ ፌስቡክ ደሎ። ብጽሑፍ ነይሩ እንተዝኸውን ሲ ሓንቲ ፔጅ እውን ክትከውን ትኽእል እያ፣ ከም ሓንቲ ክፋል ማለት እዩ። እዚ ግን ሓሙሽተ ፔጅ ኮይኑ፣ ዋላ እቲ ፍጻሜታት እውን ኣብ ሓንቲ ክፋል ብዙሕ ፍጻሜታት እዩ ዝቐርብ ነይሩ። ስለዚ ግዜ ኣነ እንደ ዳሓፀረ ኣይመሰለንን፣ ግን ምናልባት ሰሲዕኻ ኣይትበሉ እምበር እቲ ዛንታ ደጋጥም ደሎ እዋናዊ ነገር ስለ ዝኾነ ነቲ ሰብ ምናልባት ስለ ድስሕቦ ሕጂ ኣብቲ ግዜ ገለ ጸገም ደሎ ኮይኑ ይስምዖም ኸውን ኮይኑ ይስምዓኒ። ኣብ መጻኢ ግን ናይ ግዜ ሽግር እንድሕር ኣሎ ተኾይኑ ዋላ ክሳብ 20 ደቂቕ እውን ክንገብሮ ጸገም የብሉን። ግን ካብኡ ናብኡ ከዓ ገለ ሰብ ስራሕ ደለዎ ኣሎ፣ ገለ ሰብ እውን ክንዱ ካብ 10 ደቂቕ ንላዕሊ ኮፍ ኢሉ ክሰምዕ እውን ዓቕሊ ዘይብሉ ሰብ ኣሎ። ስለዚ ብኩሉ ሰብ ኢኻ ክትሓስብ ዘለካ፣ ንኩሉ ሰብ ኢኻ ክተጣምር ዘለካ። ግድን ኮፍ ኢሉ ነቲ ዝሰምዕ ሰብ ጥራይ ኣይኮንካን ክትሓስብ ዘለካ። እንታይ ደኣ ዋላ ንሱ ኸ እቲ ንእሽተይ ሰሚዑ ክኸይድ ዝደሊ ወይ እቲ ግዜ ደላቶ ኣብታ ግዜ ዕርፍቲ ክሰምዓ ዝደሊ፣ ብዛዕባ ኩሎም ሓሲበ ኣነ ነታ ሽሙ ገይረ እምበር ኣናዊሐ በቢ 20 ደቂቕ እውን ምገበርክዋ። ሓራይ ጃቂ፣ ጽቡቕ መብርሂ እንዲኻ ሂብካና። ሕጂ ኣብዛ ናይ ጉዳይ ንሆም ስድራ ቤቱን ኣብ ከመይ ኩነታት ኢኻ ገዲፍካዮም? ናይ ንሆም ስድራ ቤትን እንድሕር ደኣ ኢልካኒ፣ እወ፣ ሕጂ ናይ ንሆም ስድራ ቤት እዚ ሕጂ ከምዚ ተዓዛቢ ድዛዝሞ ዛንታ እዩ። ተረዲካኒ? ተዓዛቢ እዩ ድዛዝሞ ነዚ ዛንታ። ከመይ ተልካኒ? ርዱእ ነገር እዩ። ብርዱእ ነገር ኢኻ ትገድፎ። ንኣብነት ንስኻ 10 ዓመት ጠፊእኻ ነርካ፣ ከም ዝተረኸብካ እንተ ደኣ ነጊረ፣ ኣብ ዓለም ከም ዘለኻ እንተ ደኣ ተፈሊጡ፣ ኦረዲስ ብኡ ኣቢሉ ብዙሕ ስድራኻ ካልእን ካልእን ክረኽበካ እዩ፣ ዋላ ሓደ ሽግር የብሉን ማለት እዩ። ሕጂ ናይ ንሆም ዋላ ሓደ ጠልጠል ዝበለ ነገር የለን። ኣብ ናይ ስድርኡ ኣሕዋቱ ከም ዘለዎ ፍሉጥ እዩ፣ ኣቦኡ ከዓ ፈልጦ እዩ። ተረዲካኒ? ኣቦኡ ከዓ ስለምንታይ እዩ ዘይፈልጦ እንድሕር ኢልካኒ፣ ምስ ኣዲኦም መታን ከየባእሶም እዩ። ስለዚ እቲ ሕውነት ግን በቲ ኮይኑ በቲ ኣይተርፎን እዩ ማለት እዩ። እቲ ሕውነት በቲ ኮይኑ በቲ ምስ ንሆም ክራኸብ እዩ። ኣብዛ ዛንታ ብመልክዕ ፊልሚ ወይ ብመልክዕ ጽሑፍ ኣብ መጻኢ ክተቕርባ ትሓስብ ዶ? እንታይ ሓሳብ ኣለካ ኣብዛ ዛንታ እዚኣ? እዋ፣ ብመልክዕ መጽሓፍ ወይ ብመልክዕ ፊልም እንተ ደኣ ኢልካኒ፣ ራይሞን ዓርከይ ትፈልጥ ኢኻ፣ ጽባሕ ናይ ገዛ ክራይ ድሓትት ሰብኣይ ክመጸና እዩ፣ ንዑ ዝኾነ ዓቕሚ ከማን የብልና። ፊልም ከቢድ እዩ ብዘይ ቅልዓለም፣ እውን መጽሓፍ እውን ከቢድ እዩ። ኣነ ከምኡታት ዓቕሚ የብለይን ሓቂ ዘረባ። ኣነ በዚያ ናሽቱ ድረኽበን ዓቕምታት ነተን ናሽቱ ናተይ ፍልጠት ናብ ሰብ ብዘይ ቅልዓለም ናብ ፌስቡክ ክኦት እየ፣ ክሳብ መወዳእታ ማለት ክኦት እየ። ኣብ ዩቲዩብ እንተዝኣቱ ነይሩስ ገለ ድኾን ነታ ፒሮ መግዝኢ ምረኸብካ። እዎ ምንሕና ትሪኣ ኣላ፣ ካብ ሰሪሕና ናብ ኣፍና ስለ ዝኾነ ገለ ረብሓስ ከድልየና እዩ ከም ሰብ ማለት እዩ። ኣነ ንክሰርሕሲ ገለ ረብሓስ ከድልየኒ እዩ፣ ዘየድልየኒ ኣይኮነን። ዓብዪ ነገር ሰሪሐ ዓብዪ ረብሓ ክረክብ ፈጺሙ እዚ ኣብ ርእሰይ የለን፣ ዓቕመይ እውን ኣይኮነን። እቲ ዓቕመይ ግን ከምዚያ ዝበሉኒ ንሶም ኣብ ዩቲዩብ ኣትዩስ ቁሩብ ክርከቦ ይኽእል እዩ ዝብል ሓሳባት ሂቦምኒ ኣለዉ። ሰማዕቲ እውን ናይ ኩልና ዛንታ ስለ ዝኾነ ምናልባት ኣነ ክጽሕፍ ጀሚረ እውን ስለ ዘለኹ እቶም ክንጽሕፍ ንኽእል ንጽሓፍ፣ እቶም ክንሕግዝ ንኽእል ናይ ዩቲዩብ ኣፍልጦ ዘለዎም ድዩ ካልእ ገለ ረብሓ ክርከቦ ዝኽእል ሓገዛት ክሕግዙ ዝኽእሉ ሰባት ከኣ ናይ ሕልና ስራሕ እዩ። ብዘይ ቅልዓለም ማለት እዩ። ዝበልካዮ ዓበይቲ ሓሳብ ግን የብለይን። እንተ ዓቕሚ ረኺበ ግን ብዘይ ወዓል ሕደር ማለት እዩ። ብዘይ ወዓል ሕደር ክጅምራ እየ። ሕራይ ያዕቆብ፣ እዚኣ ክሓተካ፣ ናትካ ቻነል ከፊትካ ኣለኻ። ንምንታይ ኢኻ ግን ኣብ ናትካ ቻነል ኣብ ዩቲዩብ ዘርጊሕካ ኣለኻ፣ ሜስካ እውን ኣብ ፌስቡክ ዝርግሖ ዘለኻ? ንምንታይ ዕላማ እዩ እዚ? ሓደ ናተይ ቻነል ኣይነበረን ቅድሚ ሕጂ፣ ኩሉ ጽሑፋት ናተይ ኣብ ፌስቡክ እየ ዘእትዎ ነይረ። ግን ከምቲ ቀዲሞም ዝሓበርናዮ ኣብ ዩቲዩብ ይጽዕንዎ ነይሮም። ሕጂ ካብ ፌስቡክ ናብ ዩቲዩብ ክትጽዕኖ ከለኻ ከዓ እቲ ኳሊቲ ይጎድል እዩ። እዚኣ ዝኾነ ሰብ ፈልጣ እዩ። እቲ ኳሊቲ ዶ ጎዲሉ፣ እቲ ናተይ ድምፂ፣ እቲ ዝፀዓርኩሉ ድምፂ ሕጂ እንታይ ይኸውን እስከ ዓረቕሮቕ ይብል ማለት እዩ። ብጣዕሚ እቲ ድኻምካ ዘይርድኦም ሰባት እዮም እዚኦም። ብዝኾነ ዩቲዩብ ምስ ብዙሓት ሰባት ክፅዕኖ ይሓስብ ነይረ። ድሓር ግን ፋኑኤል ዝበሃል ኣሎ ዓርከይ ኣብ ኖርወይ ዝቕመጥ። ከምዚ ደይ ንኸፍት ኣነ ናትካ ክኸፍተልካ እሞኒ ከምዚ ከምዚ ይብለኒ። ብጣዕሚ ተሓጒሰ ተቐቢለዮ። እታ ቻነል ምስ ከፈታ ከዓኒ ሳላ ሰማዕቲ ቀልጢፋ ዓብያ ማለት እዩ እታ ቻነል። ዋላ ክሳብ ሕጂ ዝኾነ ዝረኸብክዎ ረብሓ ኣይሃሉስ፣ ግን ኣብ ናተይ ቻነል እቲ ንጹር ድምፂ ይፀዓን ኣሎ ማለት እዩ። እቲ ደስ ዝብለካ ነገር፣ ኣብ ፌስቡክ እውን ይፅዕኖ እየ። ኣብ ክልቲኡ ይፅዕኖ ኣነ ሕጂ። ከማ ዋላ ካብኡ ውሪዶም ይፅዕንዎ እዮም፣ ግን ሕጂ ኩሉ ሰብ ፈሊጥዎም ስለ ዝኾነ፣ ኣብ ናቶም ዝርእየሎም ሰብ የለን። በሺ ከማን ኣውፅዎ ገለ እዮም ዝብሎም ደስ ዝብለካ ነገራት። ኩሉ ሰብ እታ ናተይ ቻነል ፈሊጥዋ እዩ። ሕጂ እውን ደጊመ ክሕብር፣ ጃዮ ትሩዝ ኢንተርቴይንመንት እያ ትብል እታ ናተይ ቻነል። ኣብኡ ኣትዩ ዝኾነ ሰብ ክከታተል ክኽእል ኣለዎ። ኣብ ፌስቡክ ግን ከውርድ እየ ኩሉ ግዜ። ስለምንታይ እየ መሲልካ? ዝኾነ ይኹን ሰማዒ ሕጂ ዝሰምዓኒ ዘሎ ሰብ፣ እቲ ኣብ ዩቲዩብ ክርኢ ዝኽእል ሰብ ኣብ ዩቲዩብ ይርአ። ድሕሪ ረብሓ ርከቦ ተኮይኑ ኣነ እታ ረብሓ ፅበ ኣለኹ ማለት እዩ። ምክንያቱ ኣብዚኣ ብምንታይ ይሰርሕ ኣለኹ ባዕለይ ስለ ዝፈልጣ። እቲኦም ብዳታ ዝጥቀሙ፣ ዩቲዩብ ክርእይዎ ዘይክእሉ ግን ኣነ ኣብ ፌስቡክ ክፅዕኖ እየ ማለት እዩ። ዋላ ሓደ ሽግር ዝበሃል የለን፣ ተረዲካኒ? ሕጂ ኣብዚ ቁሩብ ግዜ፣ ቁሩብ ዘን ክልተ ሰሙን ማለት እዩ፣ ብዙሕ ስራሕ ኣይሰራሕኹን ቀንየ። ቁሩብ ኣብዚኣ ናይ ገለ ቴክኒክ ፀገማት ነይሩ፣ ዋላ ፌስቡክ ኣይፀዓንኩን ቀንየ። ሕጂ ግን ኦልሬዲ ጀሚረ ስለ ዘለኹ እቲ ዝነበረ፣ እታ ሽሙን ኩሉ ተፈዊሱ እቲ ዝነበረ ፀገማት ኣብ መወዳእታ ነቲ ሽግር እቲ ዝፈወሱ ሰባት ሽሞም ክጠቅስ እየ። ኩሉ ግዜ ግን ኣብ ክልቲኡ ክፅዕን እየ፣ ኣብ ፌስቡክ ኣብ ዩቲዩብ ማለት እዩ። ዩቲዩብ ረብሓ ኣለዎ ይብሉኒ ኣለዉ፣ እቲ ረብሓ ቀስ ኢለ ክፅበዮ እየ ክሳብ ዝመፀኒ። ኣብ ፌስቡክ እውን ከእትዎ እየ ማለት እዩ። ካብቲ ናይቲ ሰብ፣ እታ ሽሙ ዝዓቢ ረብሓ የለን። ተወሳኺ ጽሑፋት እውን ኣለዉኻ። ዲያሪ፣ ደብዳቤ ፍቕሪ፣ ከምኡ እውን ካብ ሰባት ሰሚዕካ ተዕልሎን ትጽሕፎን ጽሑፋት ኣለዉኻ። ብዛዕባ እዚ ኸ ገለ እባ በለና። እዎ፣ እዚኦም ሕጂ ብዙሕ እንታይ ሽሙ ይኮን፣ ሰብ ይድውለለይ እሞኒ፣ ንኣብነት ሕጂ ዝኽሪ ዜማ ትብል፣ ዝኽርታ ዜማ ትብል ሓንቲ መደብ ጀሚረ ነይረ። እታ መደብ ስለምንታይ ኣቋሪፀያ መሲላትኩም? ከም ተሰኪፈ፣ ምሽ ከምዚ ደስ ትብል እያ እታ መደብ፣ ጥዕምቲ፣ እቲ ሰብ ደው ኢሉ እታ ታሪኹ የዕልለካ እሞኒ፣ ተመክሮ ነቲ ሰብ የልውጠሉ። ሕጂ እዚ ክቕፅሎ እየ፣ እቲ እታ ሽሙ ኣየቋርፆን እየ። ግን እቲ ደርፊ ናይቶም ዓበይቲ ደረፍቲ ኣልዒልካ ብገዛእ እታ ሽሙ፣ እታ ሽሙ ምግባር ቁሩብ ሓቂ ዘረባ እዚኣ ቁሩብ ከቢዳትኒ ንኣይ። ምክንያቱ ናይ ዓበይቲ ደረፍቲ እዩ፣ ዝፀዓሩሉ እዩ ገለ። ብዘይ ናቶም ፍቓድ ከልዕሎ፣ ፍቓድ ክሓትት ፅዒረ ከዓ ዋላ ሓደ ዝፈልጦ ስኢነ፣ ምስቲ ኣነ ኣብዚ ኣዲስ ኣበባ ዘለኽዎ ሲ ሰብ ክረክብ ኣይከኣልኩን። እዚ እቲ ፀገም እምበር ምቐፀልኮ ነይረ። ግን ሓፈሻዊ ብድሕሪኡ እንታይ መደባት ኣምፅአ ነይረ? እዚ ዲያሪ ገለመለ ዝብላ፣ መደባት ኣምፅአ ኣለኹ። እሳተን ሕጂ ከምዚ ታሪኽ ኣምሲልካ ገለ መልእኽቲ ምምሕልላፍ እዩ፣ ከም ዛንታ ኣምሲልካ ማለት እዩ። ገሊኡ ፈጠራ እዩ። መብዛሕትኡ፣ ከዓ ካብ ሓቀኛ ናይ ሰባት ሰሚዐ ናብ ሰብ ዘቕርቦ ዘለኹ ማለት እዩ። ከምኡ እውን በውደ ዓመት ዘዳለኽዎ መደባት እውን ነይሩ። እሱ እውን ከምኡ ዛንታታት እዩ። ሕጂ እውን ሰባት ብዙሕ ኣዕሊሎምንስ፣ በብግዜኡ ይፅሕፎ ኣለኹ። በብግዜኡ ከዓ ናብ ሰብ ከቕርቦ እየ። እቲ ስራሕሲ ክቕፅል እዩ ማለት እዩ። ኩሉ ግዜ ሰብ ደው ኢሉና የዕልለኒ። ብብዝሒ ሰብ ኣሎ፣ ብብዝሒ ሰብ ታሪኹ ከዕልለካ ይደሊ እዩ። ከምቲ ናተይ በይነይ ስለ ዝኾንኩ ሰሚዐ ነቲ ሰብ ብተኻእለ መጠን ከእንግዶ ክፍትን እየ። ሓራይ፣ ጽቡቕ መብርሂ እዩ። ግን ኣብዚኣ ሓተካ ሓንቲ ዛንታ ከይተወደአት እንከላ ካልኦት ዛንታ ትድርበላ ነርካ። ማለት እቲ ሓደ፣ ናይቲ ሓደ ስምዒት ከይተወደአ ከሎ ሜስካ ካልኦት ስምዒት ትእቱ ነርካ። እዚ ካብ ምንታይ፣ ንምንታይ ሓሳብ ኢኻ ብትደራርቦ ነርካ? ወይ እቲ ዛንታስ ብተደጋጋሚ ትእትዎ ነርካ? ግዜ ከዓ ትድንጉ ነርካ፣ ምእታው ሰብ ኣብ ሰዓት እናተጸበየካ ትድንጉ ነርካ። ራይሞን ዓርከይ እንታይ መሲልካ? ሓደ እታ ምድርራብ ዝበልካያ፣ ምስ በዝሓኒ እቲ ታሪኽ እየ ዝብል ነይረ። ሕጂ ንኣብነት ዛንታ መዓስ ክረወን ወይ ድማ እዚኣ ናይ ሚካኤለ ዝነበረት ኣብ ሳልስቲ እየን ዝቐርባ። ስለዚ ተን ካልእ ዛንታ ሕጂ መዓስ እየ ደእትወን መሲልካ? ኣብታ ትስገር ደላ መዓልቲ። ኣባያ ዘእትወን እታ ዛንታ ተን ሓንቲ ክፋል ማለት እዩ። ተን ብሓንቲ ክፋል ናይ ሰባት ታሪኽ ዝቐርባ ዝነበራ። ተረዲካኒ? ሕጂ እታ ሓንቲ መዓልትስ ካብ ስኢላ ትሓልፍሲ ካልእ ሓንቲ ዛንታ። ሕጂ እውን ከምኡ ክገብር እየ። ምክንያቱ ብጣዕሚ ብዙሕ ዛንታታት ስለ ዘሎ፣ ካልእ ተኸታታሊ ዛንታ ሕጂ ናይ ሳሙኤል ንኣውስትራልያ ጉዕዞ ክትጅምር እያ ሓንቲ ናይ ሓደ ሳሙኤል ዝበሃል። ክትጅምር እያ። ካብ ሶኒ እዘን ሰለስተ መዓልቲ ኣዕሪፈ ክትጅምር እያ እታ ዛንታ። ኣብ መንጎ መንጎ ግን ከእቱ ሓፀርቲ። ምክንያቱ ዛንታ ስጋዕ ድውዳእ ክንፅበይ ንኽእል ኢና። እቲ ካልእ ፅሑፋት ከ እንታይ ይኹን ደኣ እሞ ክቐርብ ኣለዎ። ተረዲእካኒ ኣለኻ? እዛ ግዜ ዝበልካያ ግን ራይሞን ሰማዕቲ ከማን ፈልጡለይ እንኳዕ ሓተትካኒ። ኮኔክሽን ዝበሃል ናይ ሕማም ርእሲ እዩ ኮይኑ ዘሎ። ካልእ ሽግራት ብምሉእ ይስገር እዩ። ኮኔክሽን ግን ብጣዕሚ እዩ ዝሑል። ኣፕሎድ ክኸውን ከሎ፣ ሰዓት 7 እያ ምሽቲ ኣቱ ሕጂ በዚ ናይዚ ዓዲ ሰዓት 8፣ 6 እየ ትጅምራ። ሰዓት 6 እየ ትጅምራ። ሰዓት 6 ጀሚሩ 2 ሰዓት ሙሉእ ኣፕሎድ ክኸውን። ራእዮ እሞ 2 ሰዓት ሙሉእ ኣፕሎድ ክኸውን። ሕጂ ብገለ እዋናት ምስ ስራሕ ብጣዕሚ ስእነኒ እሞኒ ከይደ ምስ ኣእተኽዎ ይድንጉየኒ። ንባዕለይ ኣነ ዓቕሊ ጸበኒ ሽዑ። ሓንቲ ደቂቕ ክድንጉ ኣይደልን እየ። ግን ኩሉ ሰብ ምስክረለይ እዩ። ዝበዝሐ ግን ኣብ ግዜ እየ ደእትዎ። ሓደ ሓደ ረኺብካ ኢኻ ትኸውን ራይሞን። ኣብ ገለ እዋን ብፍላይ ኣብዛ መወዳእታ ነበርኩ ቁሩብ ምስቲ ተረቢጽኩሞ ዝነበርኩ ደንጉየ ክኸውን ይኽእል እየ። ግን ናይ ኮኔክሽን ጸገም፣ ናተይ ጸገም ኣይኮነን። ናተይ ኩሉ ግዜ ሬዲ እቲ ስራሕ። ሓንቲ ካብ ኩለን ጽሑፋትካ ፍልይ ዝበለት ነይራ። እዋናዊ ጉዳይ ትብል ጽሕፍቲ ንሰለስተ ክፋላት እውን ብዝተፈላለዩ ሰባትን ብኣኻ ንዝተወከለት ዝተጻሕፈ ጽሕፍቲ ነይራ። ብዛዕባ እዚኣ ገለ ትብለና? እወ፣ ርድእቲ እያ እታ ሽሙ። እዋናዊ ጽሑፍ ማለትሲ፣ ንዓና ንመንእሰያት ካብ ዓበይቲ ኣሕዋትና ንረኽቦ ምኽሪ። ዝኾነ ሰብ እዩ ብዚኣ ክጽሕፍ ድኽእል ሕጂ። ዝኾነ ሰብ ደው ኢሉ የዕልለኒ እሞ ጽሕፍ ኣቢለ ናብ ሰብ ኣቕርባ ማለት እዩ። ምኽንያቱ ድተራእየታ ሓሳብ፣ እዛ ከምዚኣስ ከምዚኣ ተትኸውን ይብል እሞኒ ኩሉ ሰብ ይመያየጠላ። ስለዚ እዛ እዋናዊ ጽሑፍ ኣየቋረጸትን፣ ትቕጽል እያ። ብዙሕ ጽሒፈ ኣለኹ፣ ምስዚ ኣጋጢሙኒ ዝቐነየ ኣቋሪጸያ፣ ምስቲ ናይ ድምጺ ገለ መለ ሽግራት ስለ ዝነበረ እምበር ኣሎ። ብዙሕ ተጻሒፉሉ፣ ብናይ ብዙሓት ሰባት ዕላል ኣሎ። በብግዜኡ ክቐርብ እዩ። ናይዞም ዝጠፍኡ ናይ ስድሮም ደሃይ ዘይብሎም እውን ሓበሬታታት ተቕርብ ኢኻ። እዚ እንታይ ተኸፊልካ ዲኻ ተቕርቦ ወይስ ብናይ ናትካ ሕልና ኢኻ ተቕርቦ ዘለኻ? እዚ መደብ እዚ ከመይ እዩ? ኖ፣ ኖ። ኣነ ከምዚ ተኸፊለ ገለ ኣይኮንኩን። ኣሕዋት እዮም፣ ናይ ኣሕዋት እዮም እቶም ሰባት እዮም። ብሕጂ እውን ከምኡ ዓይነት ዝቐርብ ሰባት ዘለዎም ከይተሰከፉ ይስደዱለይ። ከውፅኦ እየ። ኣነ ኣብ ናተይ መደባት ብምሉኡ ከውፀሎም እየ። ምክንያቱ እዞም ሰባት እዚኦም ክርከቡ ንዓይ ደስ ይብለኒ። ከም ኩሉ ኤርትራዊ ንዓይ እውን ሓው ኣሕዋት እዮም። ብልክዕ እቲ ድምፂ ተኸፊሉ ስለ ዝምላእ ገለ ሰባት ነቲ መምልኢ ድምፂ ዝሰዱለይ ሰባት ኣለዉ። ግን ኣነ ክንድዚ ከምዚ ገለ ኢለ ንቢዝነስ ኢለ ዘበገስኩ ሓሳብ ኣይኮነን፣ እዚ ናይ ሕልና ጉዳይ እዩ። ኣብ ገለ ክፋላት ፖለቲካ ኣልዒልካ ወይ እውን ናብ ፖለቲካ ገጻ ተጠምዚዛ ኣላ ዝበሉኻ ሰባት እውን ነይሮም። ኣብ ግዜ እኮ መሊስካሎም ነይርካ። ሕጂ እስከ ኣስፍሕ ኣቢልካ መብርሂ ሃበና። ያ፣ እዚኣ ሽዑ መሊሰያ ነይረ። ግን ብዝኾነ፣ ሓደ ነገር ክርደአና ኣለዎ። እንታይ ክርደአና ኣለዎ መሲልካ? ቀዳማይ ጸገም ናይ ሃገርና ስነ ጥበባውን ጋዜጠኛን ከም ድላዮም ስለ ዘይሰርሑ እዩ። እንታይ ማለት እዩ እስከ? ማዕረ ማዕረ ፖሊስ ስነ ጥበባውን ጋዜጠኛን ሓይሊ እዩ ነቲ ሕብረተሰብ። ከመይ ተልካኒ፣ ኣብ ውሽጢ ሕብረተሰብ ዘሎ ጸገማት ክተውፅኦ ተዘይክኢልካ፣ እቲ ኡ ዘሎ ጌጋታት እንዳዓበየ እዩ ዝኸይድ። ስለዚ እተን ወፂአን ዝበሃላ ዘለዋ፣ ብዙሕ ምስቲ ተኣሽሙ ዝተኣሳሰር ኣይኮነ። ብልክዕ ኣነ ኣይቅበሎን እቲ ናይ እቲ ስርዓት ኣካይዳ፣ ግን ብሓፈሻ ኣነ ኣብ ወይታት ኣትየ ኣይጸብጸብኩን። ምስ ዕድመይን ምስ ናተይ ኣፍልጦን ዝኸይድ ኣይኮነን። ግን፣ መራሒ ቦጦለኒ እዩ ተጋጊ ንዓኹም ድገብራ ነይሩ። ስለዚ ሰብ እዚ ውልቀ ሰብ እዩ። ጌጉ እዩ እዚ ሕጂ። እዚኣ ብጭቡጥ እዚኣ ሕጂ ኣብ እንዳባጉናይ ከለና፣ ናይቲ ሰብኣይ ንዓይ ንዓኻን እዩ ተዕሊልና እቲ ሰብኣይ። ከምኡ እውን ናይ ፌበን እውን ብቐረባ ንፈልጣ ሰብ እያ፣ ብመራሒ ቦጦለና ተበዲላ ዝመፀት ሰብ። ስለዚ እቲ ሰብ እቲ ከምኡ ጌርካ ነቲ ናቶም ጌጋታት ክተውፅኦ ናብ ህዝቢ ክተቕርቦ ተደይክኢልካ ከመይ ገይሮም ደኣ ኣሎም እሞ ክእረሙ? ተረዲካኒ ኣለኻ? ስለዚ እዚ ኩሉ ግዜ ሕብረተሰብና ወይ ዝናህና ህዝቢ እንታይ ኮይኑ ክርድኦ ኣለዎ መሲልካ? ፍሪ በቃ። ፍሪ። ታሪኽ ኣይጥምዘዝን እዩ። ታሪኽ ከም ደለዎ ኢኻ ተቐምጦ። ኣጋጊኻ ንሰብ ክተረድእ የብልካን። ወይ ከይጸሓፍካ ስቅ ክትብል ኣለካ። ክትጽሕፍ ተኾንካ ግን እቲ ደሎ ኣብ ባይታ ኢኻ ክተምጽእ ደለካ። ምሕሳው ጌጋ እዩ ኣብ ታሪኽ። ከም ደለዎ ኢኻ ነቲ ሰብ ተብሎ። ምኽንያቱ ንጽባሕ ንግሆ እውን ንወለዶ ተወራራሲ ስለ ዝኾነ። ስለዚ እዚኣ ብዙሕ ጸብጻብ ኣየድልያን እዩ። ርእስና ግን ኩሉ ግዜ ፖዘቲቭ ይኹን ኣብ ዝኾነ ይኹን መረዳእታ ማለት እዩ። ብፍላይ ናተይ ዛንታታት ክሰምዑ ከለዉ ኣነ ኣብ ኩሉ ነገር የለኹን ነጻ ኮይነ ነጻ ዝኾነ መልእኽቲ ከመሓላልፍ እየ ዝደሊ። ከም ዘለዎ ከዓ ከይተጠምዘዘ ማለት እዩ። ኦኬ በል፣ ሓፀርቲ ሕቶታት ኣለዋና እሞ ሓደ ሓደ ሕቶታት ወስወስ ክንብለካ። ቀዳመይቲ ሕቶይ፣ ኣብ ስደት ኢኻ ዘለኻ እሞ ከዓ ኣብ ኣዲስ ኣበባ፣ ምዚ ስራሕ ኣይከብደካን? ብሓይሊ ኣምላኽ ክሳብ ሕጂ ከበደንን እሰርሕ ኣለኹ። ላይክ፣ ነቐፌታ፣ ናእዳ ንዓኻ እንታይ እዮም? እወ፣ ብዙሓት ሰባት ኣጆኻ ኣብሉኻ፣ ኣብ ከምዚ ተጋጊኻ ኣብሉኻ፣ ከምኡውን ላይክ ዝህቡኻ ሰባት ከ ኣለዉ። ሓይሊ እዩ ዝበቃ፣ የስራሕካ እዩ። ከይተረዳእካ ካብ ውሽጥኻ ሓሳባት ጃሕጃሕ ከም ድብል እዩ ዝገብረካ። ጸርፍኻ፣ ብዙሓት ደረፍቲ ክጽረፉ እውን ርኢ ኣለኹ። እዚ ኸ ከመይ ትርእዮ ንዓኻ? እወ፣ ኣነ እኮ ደሓን እየ፣ ሓቂ ዘረባ፣ ብዙሕ ጸርፊ ገለ መለ ደሓን እየ። ግን እዚኣ ንኹሉ ስነ ጥበባዊ ቁስሊ እያ። ምክንያቱ ድሰራሕካዮ ስራሕ ከቢድ እዩ። ናብ ሰብ ክቕበለልካ ኢልካ ድሰራሕካዮ ስራሕ እቲ ሰብ ክጸርፈካ ከሎ ናይ ብሓቂ ይጎድኣካ እዩ። ኣብ ውሽጥኻ ሕማቕ ነገር እዩ ዝስምዐካ። ብፍላይ ሕጂ ከምዚ ክትጻወር ደይ ትኽእል ሰብ እንድሕር ኮንካ ቀልጢፉ እውን ካብቲ ሞያ ንኽኣልየካ እውን ይኽእል እዩ። ጸርፊ ጽቡቕ ኣይኮነን። እዞም ዝጻረፉ ሰባት ስንድዒ ገለ ለውጢ ዳ ይግበሩላ። ዲስላይክ እውን ክንደይ ሻዕ ገይረልካ ኣለኹ። ንስኻ ቀንዲ ምኽንያት ብግዜ ብገለ ጠቕሚ ተበልካኒ ዲስላይክ ዝገበርኮ ውሕድ ኣይኮነን። ዲስላይክ ከመይ ትገልጾ? እዚኣ ዲስላይክ ትበሃል ኣነ ብክልተ መንገዲ እየ ዝሪኣ። ብክልተ መንገዲ ማለት ገሊኦም ነቲ ጽሑፋት ብልክዕ መርሚሮም ገለ ጌጋ ምስ ረኸቡሉ ዲስላይክ ዝገብሩ ኣለዉ። እዞም ሰባት እዚኦም ሕጂ ናብ ምንታይ ከማዕብልዋ እስኪ ኣነ ይላበዎም መሲልካ? ነቲ ጸሓፊ ወይ ነቲ ደራፊ ነቲ ዝኾነ ሰብ ዘይተራእዮ ጌጋ ኣብታ ታሕቲ ክጽሕፉሉ። ከምዚኣን ከምዚኣን እንተትገብር ኣብ ክንዲ ኢሎም ደይትፍለጥ ዲስላይክ ገይሮም ጣሽም ዝገብርዎ፣ ከምዚኣስ ተጋጊኻ ኣለኻ፣ ከምዚኣ ግበር ድብልዎ ኣለዉ። እታ ካልኣይቲ ግን ከይቀየሙለይ ደኣ እምበር ናይ ተፈጥሮ ጸገም ዘለዎም ሰባት ኣለዉ። ንኣብነት ዩቱብ ክፍት ምስ ኣበልካስ ነታ ደርፊ ወይ ዝኾነት ነታ ኣብኣ ደላ ስነ ጥበባዊ ፍርያት ርእያ ኣቢልካ ዲስላይክ ዶ ትበዝሕ ወይ ከዓ ንላይክ ትብል ትሪኣ። ዲስላይክ እንድሕር በዚሓ ዲስላይክ ትገብር። ኣይሰማዕካያን እኮ። ከይሰምዕዋ እየ ድብለካ ዘለኹ። ሹር። ከይሰምዕዋ ከለዉ ዲስላይክ ክገብርዋ። እታ ዲስላይክ እንድሕር በዚሓ ማለት እዩ። ላይክ እንድሕር በዚሓ ከዓ ነታ ላይክ ክገብርዋ። ከምዚ ዝገብሩ ሰባት እውን ኣለዉ። ኣዊን ከዓ ብተፈጥሮኦም ከዓ ጽቡቕ ዘይፈትዉ ሰባት ኣለዉ። ስለዚ ናይ ተፈጥሮ ነገር እዩ ዝበል ሓደ ክትፍለይ ትኽእልን ኢኻ። ስለዚ ንዲስላይክ ኣነ ብክልተ መንገዲ እየ ዝጥምቶ። ስለዚ ሰብ ብከምዚ ዓይነ ክርእዮ ክኽእል ኣለዎ። ተድንቆ ስነ ጥበባዊ? ኣነ ዘድንቆ ስነ ጥበባዊ ኣብርሃም ኣፈወርቂ እዩ። ስለምንታይ? ኣብ ፍቕሪ ጎዳእቲ ቃላት ስለ ዘይጥቀም። ዘፍቀረ ሰብ ኩሉ ግዜ ጎዳኢ ቃላት ኣይጥቀምን እዩ። ጸዋሪ፣ ንኩሉ ሓዳግ ስለ ዝኾነ። ብጀካ ኣብ ስነ ጽሑፍ ኣብ ካልእ ጥበባት ክትሳተፍ ዲኻ? እዎ፣ ጽሑፍ ብጣዕሚ እየ ድፈትዎ። ክዋሳእ ደስ ዝብለኒ እዩ። ኣብ ሙዚቃ ከዓ ስምዒት ኣለኒ። ሙዚቃ ብጣዕሚ እየ ድፈቱ። ኦርጋን ከዓ ደሓን እየ። ኣብ ኣፍ ደገ ገዛና የብላ እየ። እዘን ድሒረን ዝነበራ ክላሲካል እውን ባዕለይ እየ ተጻዊተየን። ሓራይ፣ ኣብ መወዳእታ ክትብሎ ትደልን ከተመሓላልፎ ትደሊ መልእኽቲ፣ ከምኡ እውን ከተመስግኖም ትደሊ ሰባት? እዎ፣ ኣነ እንታይ ክብል ይደሊ፣ ኣብ ኢንቦክስ ይኹን ኣብ ኮመንት ገለ ብዙሕ ሰብ ንዓይ ሞራል ይህበኒ እዩ። ሕጂ ንኩሉ ሰብ ክምልሰሉ ደስ ይብለኒ። ማለት ናይ ብሓቂ ምስቲ ግዜ ንዓይ ሕጂ ምስቲ ናይ ውልቀይ ዝሰርሖ እንደገና በይነይ ከዓ ስለ ዝኾንኩ ባዕለይ ጽሑፍ ገለ ስለ ዝኾነ ቁሩብ ኣብኡ ጸገማት ኣለኒ፣ ተረዲእካኒ? ንኩሉ ሰብ ክምልሰሉ ኣይክእልን እየ። ግን ሕጂ ብሓፈሻ ክምልስ ኣነ ኣብ ሰማዕተይ ዘለና ኣኽብሮት ልዕሊ መጠን እዩ። ብጣዕሚ እየ ዘኽብር፣ ብጣዕሚ እየ ዘመስግን። ድህቡኒ ዘለዉ ሞራል ክቕጽልዎ፣ ምኽንያቱ ብናቶም ሞራል እየ ዝኸይድ ኣነ። ካልኣይ ኣብዚኣ ከመስግኖም ዝደሊ ሰባት ኣለዉ። ምኽንያቱ ኣነ ክሳብ ምቁራጽ እውን ምበጻሕኩ ነይረ። ምኽንያቱ ኣብቲ ዓቕምታት ብጣዕሚ ይሓጽረኒ ነይሩ፣ ነቲ ድምፂ መምልኢ፣ ኤዲት መግበሪ ገለ መለ ማለት እዩ። ነቲ ሽግር ዝፈትሑለይ ሰባት ኣለዉ። ብልቢ እየ ነዞም ሰባት እዚኦም ደመስግኖም። ንጎን ምሸት እንዳደወሉ እውን ኣጆኻ ኣብ ጎንኻ ኣለና ዝብሉ ሰባት እዮም። ዓወት ባህታ፣ ሃብቶም፣ ደረስ ደበሳይ፣ ነቢያት እዚኦም ካብ እስራኤል እዮም። ሑሴን ማላሚ ኣብ ፈረንሳ ደሎ ቀጻሊ እንዳደወለ ዳይ ዝፈልጥ ሰብ እዩ። ከምኡውን ወልዲት ካብ ኖርወይ። ብጣዕሚ እየ እዞም ሰባት እዚኦም ደኽብሮም። ናይ ብሓቂ ንዓይ ዓብዪ ሓገዛት እዮም ዝገብሩለይ ኩሉ ግዜ ማለት እዩ። ኪኖ ዋላ እቲ ናይ ገንዘብ ሓገዝ ጥራይ ዘይኮነ ሞራላዊ ሓገዝ እዚኦም ጥራይ ዘይኮነ እውን ምሽ ብሓፈሻ ኩሉ ሰብ ብገንዘብ ናይ ዝሓገዘካ ጥራይ ኣይኮነን። ብሞራል ኣጆኻ፣ እዛ ከምዚኣ ትገበርካያ ከምዚኣ ግበራ፣ ከምዚኣ ተትኾን መሓሸት ድብለካ እውን እዚ መወዳድርቲ ኣልቦ እዩ። ናይ ብሓቂ ጽቡቕ ሓገዝ እዩ። ብፍሉይ እውን ናይ ሙዚቃ ጸገም ነይርና። ኣነ ሕጂ ክላሲካል ናይ ሰባት ናይ ካልእ ዝሰርሕዎ ገይረ የእትዎ ስለ ዝነበርኩ ቁሩብ ኣብ ዩቲዩብ ይዓጽውኒ ነይሮም፣ ብኮፒራይት ዕጾ ነይረ። ሕጂ ግን ነብሰይ ክኢለ ማለት እዩ። ዓወት ባህታ ልባዊ ምስጋና እዩ። እዚ ሰብ እዚ ልክዕ ከም ሓወይ ኮይኑ እንታይ ጸገምካ ኢሉ ሓቲቱ እታ ናይ ሙዚቃ መሳርሒ ኦርጋን ገዚእለይ ኣሎ ካብ እስራኤል እዩ። ኣመስጊነ ናይ መስጋና እየ ድህቦም ነዞም ሰባት እዚኦም። ሳሎም እቕጽል ኣለኹ። ኣብ ትሕቲ ኣምላኽ ናይ ብሓቂ የሕዋት ኮይኖም ኣለዉ። ንዓኻትኩም ንኽልቴኹም ካብ መጀመርታ ክሳብ መወዳእታ እዛ ዛንታ ኣብ ጎነይ ኮንኩም ኢኹም ወዲእኹሞ። ብፍላይ ዮናታን ኣብ ኤዲቲንግ ድዩ ኣብ ካልእ ዝገበርካዮ ሓገዛትን ደገፋትን ከመስገንኩኻ ክሓልፍ ኣይደልን እየ። ካብኡ ብምቕጻል ንብምልኦም ንዓይ ክብሪ ዝሃቡኒ ሰባት፣ በቃ ብጠቕላላ እየ ዝዛረብ ዘለኹ። ብምልኦም ንዓይ ክብሪ ዝሃቡኒ፣ ዋላ እውን ኣብ ኢንቦክስ ጥራይ ደይኮነ፣ ዋላ ኣብታ ኮመንት እውን ሓሳባቶም ደፍሰሱ ሰባት፣ ነዚኦም ብምልኦም ኣነ ፍሉይ ክብሪ ኣለኒ። ስለምንታይ? ራዮ ግዜኦም ሰዊኦም ነታ ዛንታኻ ሰሚዖም ሲ እንደገና ነታ ንዓኻ ንኽትተባብዓላ ንእሽተይ ስራሕ ከም ዓባይ ስራሕ ገይሮም ገለ ሓይሊ ከም ትገብር ዝገብሩኻ ሰባት እዚኦም ኣነ ናይ ብሓቂ በቃ ብዘይ ቀልዓለም ካብ ልበ እየ ዘመስግኖም። ብዙሕ ነገር ሕጂ እውን ክደሊ እየ ካብኣቶም ማለት እዩ። ኣነ ክጽሕፍ እየ፣ ኣየቋርጽን እየ። ኩሉ ግዜ ድምፂ መሊአ ክሰድድ እየ፣ እቲ ዓቕምታት ብዘየገድስ ማለት እዩ። ነዚኣ ከማን ኣምላኽ ኣወዲኡኒ ኣሎ። ሕጂ እውን ኣምላኽ ኣብ ጎነይ ይህሉ። ክሰርሕ እየ፣ ሕጂ እውን ጠጠው ኣይብልን እየ። እቲ ድምፂ ካብዚ ድንፅር ኮይኑ ክምልኣለይ ወይ እውን እቲ ዛንታ ካብዚ ድበልፅ ኮይኑ ክቐርበለይ ትምኒተይ እዩ። ካብ ምሕሳብ ዓዲ ይወዓልኩን ገለ ንኣሽቱ ንኣሽቱ መደባት እውን ኣቢለ ኣለኹ።